እግዚአብሔር ይናገረሎ እግዚአብሔር ወይ ተናገረኒ ነው እግዚአብሔር ወይ ማረኒ ነው እግዚአብሔር በሰባኽ ሓዲው ይናገርና 55 መዓልቲ ክንጸውም ንኽእልና 40 መዓልቲ ክንጸውም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝተኸበርኩም ናይ እግዚአብሔር ቤተሰብ ከመይ ፀኒሕኩም? አሜን። አምላኽና እግዚአብሔር ስሙ ዝተመስገነን ዝተኸበረን ይሁን። ትንቢት ዮናስ ምዕራፍ 3 ንሎማዓንቲ ክንሪአና እግዚአብሔር መንፈስ ቅዱስ ንኹላትና ምስጢሩ ገሊጹ ይምሃረና። ምዕራፍ 3 ክትሪእዎ ተለኹም ሕፅር ብዝበለ እግዚአብሔር ንኻልኣይ ግዜ ንዮናስ ዕድል ከም ዝሃቦ ናይ መምህርነት ናይ ተልእኮ ዕድል ከም ዝሃቦ ይናገር። ብሰንኪ ዮናስ ስብከት እውን ናይ ነነዌ ሰባት ናብ ንስሓ ካብ በደሎም ካብ ግፍዖም ተመሊሶም ንስሓ ከም ዝኣተዩ እሞ እግዚአብሔር እውን ይቅር ከም ዝበሎም እዩ ብሓፂሩ ዝናገር እና ክሪኦ ተለና እግዚአብሔር ንኻልኣይ ግዜ ናብ ዮናስ ከምዚ ኢሉ ተናጊርዎ። ተስእ ዮናስ ኢሉ እግዚአብሔር አምላክ ናብታ ዓባይ ከተማ ናብ ነነዌ ኪድ ኢልዎ። ኣነ ዝነገረካ ስብከት እውን እንታይ ግበራ ኢሉ ስበኸላ ኢሉ ኣነ ዝነገረካ ስብከት ስበኸላ ኢሉ እግዚአብሔር አምላክ ሓደ ዮናስ እንደገና ዕድል ሂቦ። እግዚአብሔር አምላክ እኮ ይኽእል እዩ ካሊእ ሰብ ከልዕል ይኽእል እዩ መምህርነት ንኻሊእ ኣልዒሉ እግዚአብሔር ጸጋ ሂቦ መንፈሱ ኣፍሲሱ ኪድ መሃር ክብል ይኽእል። ግን ዮናስ እግዚአብሔር ነዚ ኣገልግሎት እዚ መሪፅዎ ስለ ዝኾነ እግዚአብሔር እንደገና ናይ ኣገልግሎት ዕድል ሂቡ ድሕሪ ንስሓ ሕዚ ክትከይድ ትኽእል ኢኻ ክብሎ ተለይ ነቢ ኪድ ኢልዎ እግዚአብሔር አምላክ ኣነ ዝበልኩኻ ስብከት ድማ ስበኸላ ኢልዎ እግዚአብሔር ኣነ ዝበልኩኻ ስብከት ስበኸላ ኢልዎ እግዚአብሔር አምላክ ካሊእ ስብከት ከይሰብኽ ኣነ ዝበልኩኻ ስብከት ስበኸላ ኢልዎ። ዮናስ እውን ከም እግዚአብሔር ቃል እግዚአብሔር ከም ዝኣዘዞ መጠን ናብ ነነዌ ከይዱ ነነዌ ድማ ዓባይ ከተማ ስለ ዝነበረ ናይ 3 መዓልቲ ካብ ጫፍ ናብ ጫፍ ነነዌ ንኽትደርሳ 3 መዓልቲ ትወስድ ስለ ዝነበረት ዮናስ ናይ ሓደ መዓልቲ ጉዕዞ ናብ ከተማ ምእታይ ምስ ጀመረ ስብከት ጀሚሩ። ስብከቱ ድማ እንታይ ዝብል ነይሩ? ንስሓ እተዩ ዝብል ኣይነበረ ጣዕሚ ዘለዎ ናይ እግዚአብሔር ምሕረትን ፍቕርን እንደገና ዕድል ዝህብ ሰባት ናብ ንስሓ ዝጋብዝ ስብከት ኣይሰበኸን። እንታይ ደኣ ኢሉ ኣብ 3 መዓልቲ ውሽጢ ነነዌ ክትግልበጥ እያ ጥራሕ ኢሉ እዚኣ ጥራሕ እናጮኸ ከተማ ምዛር ጀሚሩ። ኣብ 3 መዓልቲ ውሽጢ ነነዌ ክትግልበጥ እያ ኢሉ ሕሰቡ ዮናስ ካብ ልብን እግዚአብሔር ተኣዚዝዎ ኣይከድን እናኾሬ እናተነጫነጨ ዘይኾን ኮይንዎ እዩ ናብ ነነዌ ከይደ ዝውን ካብ ልቢ ነነዌ ክሰብከላ ደልዩ ሰባት በኣይ ስብከት በኣይ ትምህርቲ ንስሓ ኣትዮም ምሕረት ዝረኽቡ ተኾይኖም ኢሉ ኣይከድን ካብ ልቢ ኣይከድን ዩና ሕዚ እውን ስለ ክብሩና ተጨነቐ እዩ ናብ ጉረምረመረ ስለ ዝኸደ ጣዕሚ ዘለዎ ናይ እግዚአብሔር ቃል ኣይመኸሮም ንስሓ ዘእቲ ቃል እግዚአብሔር ኣይመኸሮምን። ነገር ግን ኣብ ውሽጢ 3 መዓልቲ ነነዌ ክትግልበጥ እያ ኢልዎ። ብድሕሪ እዩ ናይ ነነዌ ሰባት ድማ ብዮናስ ትምህርቲ ኣብ ውሽጢ 3 መዓልቲ ክትግልበጥ እያ ምስ በሎም ብእግዚአብሔር ኣሚኖም ይብል። በመጀመርያ ብእግዚአብሔር ኣሚኖም እዚ ሰብ እዚ ናይ እግዚአብሔርን ሰብ እዩ ኢሎም ኣሚኖም መጀመር ናይ እግዚአብሔር ሰብ እዩ እግዚአብሔር እዩ በዚ ሰብ እዚ በዚ ነብይ ዝሓድዩ ዝናገረና ዘሎ እግዚአብሔር መልእኽቲ ዘሕልፈና ዘሎ ኣብ ውሽጢ 3 መዓልቲ ነነዌ ብርግጥ እዩ በበደልናን ብሓጢአትናን ምኽንያት እግዚአብሔር ክግልብጣ እዩ ብምባል እግዚአብሔር ኣሚኖም እዩ። ዝተኸበርኩም ናይ እግዚአብሔር ቤተሰብ ንሕና ሕድሕድ ቤተ ክርስቲያን ክንከይድ ተለና ሰባኺ ክሰብኽ ተለ መምህር ክምህር ተለ እገሌ ይምህረሎ ይሰብኸሎ ዘይኮንና ክንብል ዘለና ገርና እግዚአብሔር ብዘማረ ሓዲሩ ይምህረና እዩ ይመኽረና ብተፈጥሮ ይምህረና እዩ ብህፃናት ክምህረና ይኽእል እዩ ብዝምታ ክምህረና ይኽእል እዩ ብእንስሳታት ክምህረና ይኽእል እዩ ብተፈጥሮ ክምህረና ይኽእል እዩ እግዚአብሔር ብሓደን ብኻሊእም ይምህር ሰብ ግን ኣየስተውዕልን ይብልና እግዚአብሔር ቃል። እግዚአብሔር በብዙሕ ይናገረና ብእፅዋት ይናገረና ንሕና ብዘይንፅበዮ ሰብ ብደካማ ሰብ ይፅበየና ይናገረና እግዚአብሔር ኣምላክ። እግዚአብሔር ንህዝቡ ዘይተናገረሉ ሰዓት ጊዜ የለን እግዚአብሔር ዕለት ዕለት ይናገር ሰብ ግን ኣየስተውዕልን ናይ ሰብ ተልእኾና መሰሎ እገለና ኣይክረክብ እዩ እኮ ዝናገር ኣሎ ዝወቕሰኒ ዘሎ ንኣይ ክናገር ናገርና በለይ ንኣይ ክረክብና ደለይ ናበልና ንሰባት ኢና ንጥቁሙ ናይ ሰብ መልእኽትና መሰለና እዩ። ነነዌ ግን ብእግዚአብሔር ኣሚኖም ሰብዚ ሓሳዊ እዩ ኣይበልዎ ከፈራርሐና ይዛረብ ዘሎ መን ነጊርዎ እዩ ጠንቋይ ድዩ ኣይበሉን
በእግዚአብሔር አሚኖም እግዚአብሔር ይልይኽዎ በማ በደለኛታት ምዃኖም አሚኖም ናይ በደሎም ውጤት ድማ እዚ ነብይ ዝናገሮ ዘሎ ምዃኑ አሚኖም በቃ በደለኛታት ኢና አመፀኛታት ኢና ኃጢአተኛታት ኢና ካብ መጠን ላዕሊ እግዚአብሔር አዚና በዲልናዮ ኢና ስለዚህ እግዚአብሔር ትክክል እዩ ነነዌ ተግለበጣ ትክክል ኢሎም በእግዚአብሔር አሚኖም መጀመሪያ በእግዚአብሔር ከአምነለና መመና በደለኛታት ምዃንና ኃጢአተኛታት ምዃንና ካብ ክርስቶስ ዝረሓቅና ምዃንና ካብ እግዚአብሔር ፍቅር ዝወፃና ምዃንና መጀመሪያ ከአምነለና ሽዑ እግዚአብሔር ተናገረኒ ይበሉ ናብ ቤተ መቅደሱ ናብ እግዚአብሔር ክትከዱ ተለኹም ሰብ ንምርካብ ኢልኩም ኣይትኸዱ እግዚአብሔር ወይ ተናገረኒ ይበሉ ተናበበኒ አናግረና አምላክ ይበሉ አነ ደካማ ኃጢአተኛ ይበሉ የማነይን ግራይን ዝፈልጥ አይከልን አለውሉ ናብ ንስሐ ምርሕኒ ይበሉ እባክህ አጫውተን እግዚአብሔር ይበሉ በቃሉ ይናገረካ እግዚአብሔር በመማራን ሐዲሮ ይናገር እግዚአብሔር በብዙ ነገር ይናገር እግዚአብሔር ግን ንሕና አይነስተውዕልን ናይ ሰብ ሐሳብ ስለዝመስለና ዓለማውያን ስለዝኾና ለነዌ ግን በእግዚአብሔር አሚኖም ዮናስ ተናገረው ቃል እውነት እሱ ይለው ኣብ ሰለስተ መዓልቲ ግልብጣ ይለው አሚኖም እግዚአብሔር እንታይ ዳ ንግበር ይለው ንስሐ ነተ ካብ በደልና ካብ ኃጢአትና ንመለስ ናብ እግዚአብሔር ኣብዚሕና ንማህለል ጾምና አውጅ ሽዑ እግዚአብሔር ይቅር ክብለና ኢሎም ህዝቡ ካብ ተራ ህዝብ ጀሚሩ ኩሉ ተናጊሩ ወረ ናፍቲ ንጉስ በጽሕዎ እዚ ወረ ዝበጽሕዎ አንድ እንግዳ መምህር መጽለው ዝኸተማ ተይ ነባሪ አይኮነን ነገር ግን እንግዳ እዩ አለባብሱ ሁሉ ናትና ወገን አይኮነን ነገር ግን እግዚአብሔር ቃል ተናጊሩ ትንቢት ተናጊሩ እግዚአብሔር ቡ ሐቢሩ መልእክት ተጽሑ አውሽት ሰለስተ መዓልቲ ነነዌ ክትግልበጥ ያዝብል ተናጊሩሎ በማል ሰሚዑ ያን ጊዜ ንጉሱውን በእግዚአብሔር አሚኑ እውነት እዩ በደለኛታት ኢና አመፀኛታት ኢና ይግበና ይሉ ነገር ግን መሳፍንቱ ሰብስቦ ባለስልጣናቱ ሰብስቦ እንታይ ንግበር ይሉ ጾምና አውጅ ይሉ ኩሉ ሰብ ካብ ሰብ ጀሚሩ እስካብ እንስሳ ንሰለስተ መዓልቲ ውሽጢ ጾም አውጅ ከይሰማረ ከይበልዕ ከይሰቲ ልብሱ ናይ ዝሙት ናይ ኃጢአት ናይ ጣዖት ኃጢአቱ ልብሱ አየውልቅ ኢሉ አውሊቁ ናብ እግዚአብሔር ይቅረብ ኣብ ኢዱ ዘሎ በደልን ግፍዕን ድማ ይግደፍ ኢልዎ ሽዑ በርቲዑ ናብ እግዚአብሔር ይማህለን ይጩህ ናብ እግዚአብሔር ኢሉ ንጉሱ ልብሱ አውሊቁ ናይ ንግስና ልብሱ አውሊቁ ናይ በደል ልብሱ አውሊቁ ኣብ መሬት ዝሕት ኢሉ ሓመድ ናብ ርእሱ እናነስነሰ በደለኛ ኢና ኃጢአተኛ ኢሉ ካብ በደሉ ካብ ግፍዑ ተመሊሱ ኩሉ ሰብ ናብ እግዚአብሔር ተባሂሉ እዩ ዝተኸበርኩም ናይ እግዚአብሔር ቤተሰብ ንጉሱ ዝኣወጀው ሓደ ነገር እዩ ህዝቡ ካብ በደሉ ካብ ግፍዑ ካብ ኃጢአቱ ይመለስ ኢሉ መጀመሪያ ኣብ ኢዱን ዘሎ ግፍዕና በደሉን ይግደፍ ኢሉ ሽዑ ናብ እግዚአብሔር ይቅረብ እዩ ሰብ ናይ ልቡ ኃጢአት እንድሕላእ ዘይገዲፉ ኮይኑ ልማዳዊ ጾም ማይጠቅምን 30 መዓልቲ ክንጸውም ንኽእል ኢና 3 መዓልቲ ክንጸውም ንኽእል ኢና ግን ውጤታማ ጾም ድዩ እግዚአብሔር ዝደልዮ ጾም ድዩ ብዙሕ ጊዜ በተለምዶ ስርዓት ስለዝኾነና ቤተክርስቲያን ስለዝኣወጀቶ እገሌ ይጾውም ኣሎ ጾምትን ክንበሃል ስርዓት ስለዝኾነና ንጸውም ኢና ከነበደልና ከነ ኃጢአትና ከነ ኸፍአትና ንሰብተውን ኮልና ሓሰብና ናይ ሰብ ህይወት እናበላሽና ኑሮ ናይ ሰብ ህይወት እናበላሽና እዚ ኩሉ እዚ ግን ንጸውም ኢና ንጸልይ ኢና እውነት እግዚአብሔር ዝመረጾ ጾም እዚ ድዩ ነነዌ እኮ ልብሲ ናይ ዝሙት ልብሶም ናይ ኃጢአት ልብሶም አውሊቆም ወይ ሞ ናይ ክፍዓት ልብስና ካባና አውሊቅና ይደንኸውን ናይ መንቀኝነት ናይ ክፍዓት ናይ በደል ኣነ ይበልጽ ዝብል ትምክሕቲ ልብስ እዚ አውሊቅና ይደንኸውን አሮጌ ማንነት አዳማዊ ኃጢአተኛ ባህሪ ዘሎ ጣዖታዊ ማንነት ናይ ክፍዓት ማንነት ናይ ጥላቻ ማንነት ናይ ጦርነት ማንነት ናይ ቤተሰብነት ናይ ወገናውነት ናይ ዘረኝነት ማንነት አውሊቅና ይደንኸውን እዚ ኩሉ እናፈጸምና بزمد ناقصرنا سرح بزمد عبيت مقدس ناقصرنا بقبو وقن زمدنا مرزنا نصف سب بدلنا نصف سب بدلنا يوم موصوم انت عوجنا امون تسألنا انت صومنا انت قدسنا مالي انت قومنا እግዚአብሔር ይሰምعنا ده يخون እግዚአብሔር በዝሕ ጾም አይኮነን እንሰምዕ ተخبركم እግዚአብሔር በስ አንተ ማንተ ወንተ ሆይና ካብ ልቢ ኃጢአትካ አውሊካ አሚንካ እግዚአብሔር መጀመሪያ እግዚአብሔር እመን
በደለኛ ሙኻንካ ኃጢአተኛ ሙኻንካ እመን እግዚአብሔር በክርስቶስ ይቅር ከምዝብለካ እመን ነነዌ ካብ ንጉስ ጀሚሮም እስከ ህብረተራ ሰብ በእግዚአብሔር አሚኖም ይብል ንሕና ንእግዚአብሔር በዲልናዮ ኢና ናብ እግዚአብሔር ተተበሊስና ኃጢአትና በደልና ኩሉ ገዲፍና ግፍዒ ኩሉ በደል አቲና ንስሐ አቲና ናብ እግዚአብሔር እንተተማህሊና እግዚአብሔር ይቅር ክብለና እዩ ብምባል አሚኖም የውና እግዚአብሔር ቀሪቡ ሞደአ ከአመንካ ልማዳዊ ኮይንካ ንምንታይ ትጸውም ንምንታይ ትጽሊ ከይትጸውም ብልማድ ከይትጽሊ ብልማድ ከይትጽልና ከይትገልግልና እግዚአብሔር ብልማድ ውፃ ካብ ልማዳዊ ነገር ውፃ ካብ ዘይኮነ ነገር ከነ ኃጢአትካ አይትጹም ከነ በደልካ አይትጹም ከነ ክፋአትካ አይትጹም እዚ ኩሉ እርግፍ ፈቢልካ ገዲፍካዮ ካብ ቅንዕና ልቢ እግዚአብሔር ቅኑዕ ልቢ ይደሊ እግዚአብሔር ንጹህ ልቢ ይደሊ እግዚአብሔር ንዝተገፍዑ ዝርኢ ይደሊ እግዚአብሔር አምላክ ነገር ግን ከነ ክፋአት ከነ በደል ሰብና ሳደድካ ጾም ጊዜ እናፍልካ ሞ እግዚአብሔር ይደሊ እግዚአብሔር ለእስራኤላውያን ታይልዎ አነ ዝመረጽክዎ ጾም እዝድዩ አነ ዝደልዮ ጾም እዝድዩ ንጸውም ለና አይሰማዕኻናን ነፍስና አዋሪድና ንውጀለና ንጸውም ለና ነፍስና ቀጽና ያ ንጽልለና ግን አይሰማዕኻን ኢለሞ እግዚአብሔር በነቢዩ ኢሳይያስ ሓዲሩ ግን አነ ዝመረጽክዎ ጾም እዝድዩ ድኻታት ትብድልለኹም ደሞዞም ትኸልክልዎም ኣለኹ ግፍዒ ትግፍዕለኹም ኢልዎ ብዘረኝነት ሰርዕለኹም ኢልዎ ብወገኝነት ሰርዕለኹም ኢልዎ ንጹህ ሰብ ወገን ዘይብሉ ግን ይብደል ይሓዝን ኣሎ እዩ ጉቦ ስለ ዘይከፈለ አባ ኢሉ ስለ ዘይሰገደ ትብድልዎ ኣለኹም ኢሉ እግዚአብሔር አምላክ ማነ ዝመረጽክዎ ጾም እዝድዩ ይለና ሕዚ እውን ውጤታማ ጾምና ጸሎትና ንሃገር ከስተኻኽል ዘይከኣለ ንወገን ከስተኻኽል ዘይከኣለ ኣብ መከራ ኣብ ጦርነት ኣብ ኩናት ውስጥ ዘለና ካብ ልቢ ካብ ላዕሊ ጀሚርና ካብ ጳጳሳት ስለዚ ዝተኻኸለ ወገንተኝነት ስለዝኾነ ዘመተኝነት ስለዝኾነ ሟርተኝነት ስለዝኾነ እምቢተኝነት ስለዝኾነ ንጹህ ሰብ ስለንብድል ዘለና እዩ ኣብ ሕድሕድና ዘለዎ ምምሕዳርና ይፈተሽ ካብ በደልኩም ተመለሱ ኢልዎ እግዚአብሔር አሚኖም በደለኛታት ምዃኖም አሚኖም እግዚአብሔር ይቅር ከምዝብሎም ድማ አሚኖም ንስሐ አትዮም ካብ ልብ ተመሊሶም ቅድሚ ጾም ምእዋጆም መጀመርያ ኣብ ኢዶም ዘሎ ግፍዕን በደልን ገዛእ ርእሶም ንፈትሽ ተባሂሉ ሽዑዮም ብጾም ብጸሎት ናብ እግዚአብሔር ንማህለል ኢሉ ስለዚ ከነ በደልካ ከነ ክፋአትካ ንሰብ በደልን ግፍዕን እናፈጸምካ ንሰብ ጉድጓድ እናቀፈርካሉ ሟርት እናገበርካሉ ናሰብ ህይወት እናበላሸኻ ንንጹህ ሰብ እናሳቐኻ ብወገንተኝነት እናቆጸርካ ስራሕ እንተ ጾምካ እንተ ጸለኻ አዋጅ እንተ ነገርካ እግዚአብሔር አነ ዝመረጽክዎ ጾም አይኮነን ይብለካ አይቅበለካን በዝሕያ አይኮነን እግዚአብሔር ውፃ ካብዚ እመን ሐዲስ ኪዳን ላይ በእውነትና በመንፈስ እግዚአብሔር ዝመላ በእውነትና በመንፈስ በሐቀኝነት አው ወንጌል ዝተመስረተ እምነት ክልኤካሎ በክርስቶስ ተአምን ዶ አይተአምንን አው በክርስቶስ ተአምን ትኾንካ ንእግዚአብሔር መንፈስ ባኻ ውስጥ ይህሊ በእግዚአብሔር መንፈስ በቃሉ ተመስሪትካ በመንፈሱ ድጋፍ በጸጉ ምክንያት ናብ እግዚአብሔር በጾምን በጸሎትን ተቀሪብካ በንጽህና በቅንዕና ከም እግዚአብሔር ፍቃድን ሐሳብን ድሕልተው ዒዝካ እግዚአብሔር ጸሎትካን ጾምካን ይሰምዓካ ነገር ግን ከነ ክፋአትካ ከነ በደልካ እንትኾንካ ብልማዳዊ ትኾይን ግን እግዚአብሔር ስለ ጾምካ ኢሉ አይሰምዕን እግዚአብሔር ስለዚህ ነነዌ ካብ ላዕሊ ንጉስ ጀሚሩ እስካብ ታች ዘሎ ተአውጁ ናይ ንጉሳዊ አዋጅ ተነጊሩ ካብ በደል ካብ ግፍዖም ኣብ ኢዶም ዘሎ ግፍዒ ካብ በደሎም ኣብ ካቦም ውሊቖሞ ልብሶም ናይ ዝሙት ውሊቖሞ ኣብ እግዚአብሔር ቂድሚት ከቕርቦም ዝኽእል ናይ በቃ ተዋሪዶም ንባዕሎም ኣዋሪዶም ሓመድ ናብ ፀጉሮም እናነስነሱ አምላኽ ይበድለካ ኢሎም ኃጢአተኛታት ኢና ይቅር በለና ብሎ ኢሎም ስለ በደልና ኢልካ እባክህ ተጥፈእና ኢሎም እግዚአብሔር ድማ ስለዚ ጾሙ ምሒርዎም አይብልና እግዚአብሔርን ቃል እንታይ ይብል እግዚአብሔርም ከክፉ መንገዳቸው እንደተመለሱ ስራቸውን አየ እግዚአብሔር ክገብሮም ኣብ ልዕሊኦም ክፍጽሞ ዝሓሰቦ ክፉ ስራሕ መቅዘፍቲ ገዲፍዎ ተጸጺቱ እዩ እግዚአብሔር ካብ ክፉ ስራሕ ካብ ክፉ በደሎምን ስርሖምን ከም ዝተመለሱ ምስረኤ እግዚአብሔር ተጸጺቱ ገዲፍዎም ይዝብ ስቑኢሉ ጾሞም ሪኡ ምሒርዎም አይበለን
ጸሎቶም ሪኡ ምሒርዎም አይበለን እግዚአብሔር በዝሕ ጮኸቶም ሪኡ እግዚአብሔር ይቅር ኢልዎም አይበለን ካብ በደሎም ካብ ክፍአቶም ከምዝ ተመለሱ ምስረአዮም እግዚአብሔር ይቅር ኢልዎም እዩ ተኸበርኩም እግዚአብሔር ቤተሰብ እግዚአብሔር ምእዛዝ መልካም እዩ ብስርዓት መመለላስ መልካም እዩ ናይ ጽድቅ ስራሕ መስራሕ መልካም እዩ ጾም ጸሎት ምቕራብ ምብጻም መልካም እዩ ግን ካብ ልብና እግዚአብሔር ተዘይተመሊስካ ናይ በደል ናይ ክፍአት ናይ ኃጢአት ካባና ልብሲ ናይ ጣዖት ናይ ዘረኝነት ናይ ክፍአት አውሊቅና ተዘይተደርቢናዮ ብንጹህ ልቦና ክርስቶስ ለቢስና ናብ እግዚአብሔር ተዘይቀሪብና እግዚአብሔር ከቀበለና ይኸልን አይቀበል አይደለም እግዚአብሔር አምላክ ስለዚህ እግዚአብሔር አምላክ ለነዌ ይቅር ዝወሎም ዘመሐሮም ካብ ክፉ በደሎም ስለተመለሱ ናብ እውነተኛ መንገድ ንስሐ ስለዝኣተዩ ብጾምና እግዚአብሔር ስለተቀረቡ እግዚአብሔር ይቅር ይለው ጾም ጸሎት ምስ ንስሐ እዩ ዘካይ ናብ ንስሐ አቲኻ ናብ ልብኻ ኃጢአትካ አሚንካ ብንስሐ ተጸጽይትካ በደልካ ቅድሚ እግዚአብሔር አሚንካ ተናጌርካ ካብ በደልካ ካብ ኃጢአትካ ተመሊስካ ጾምና ጸሎት ሒዝካ ናብ እግዚአብሔር ክትቀርብ ተለኻ እግዚአብሔር ሰው ነገር ግን ከይተነሳኻ ሱኢልካ ለማዳው ኮይንካ ጸውም ተኮይንካ ግን እግዚአብሔር አይቀበል ጾምካ ምኽንያት ከልዮ አሉ ለምንታይ ቃ ጾመሉ ርዕስ ክትገብሮ ለካ ለምንታይ ጾመሉ በደለኛ ኃጢአተኛ የሞ እግዚአብሔር በደለይ ይቅር ክብለኒ ናብ እግዚአብሔር ክጮህየ በመባል ካብ ኃጢአትካ ሁሉ ካብ ገደልካ ግፍአኻ ተመሊስካ ብጾም ብጸሎት ናብ እግዚአብሔር ትጮህ ተኮይንካ እግዚአብሔር ሀገርን ሰላም ይገብር ንህዝቡ ምሕረት ይገብር እግዚአብሔር አምላክ እና ምዕራፍ 3 እዚ ዝመስልና ምዕራፍ 3 ክንሪኦ ተለና እዚ ይመስል ማለት እዩ ወስብሐት ለእግዚአብሔር